ብፍሉይ ዝዝክሮ ኣነ ኸዓ እናማዕበለ እናማዕበለ ክመፅእ ምስ ረኣኽዎ ኣብ 2010 ሓንቲ ወጋሕታ ትብል ዘርእስታ ናይ ትልሂት ድራማ ፅሒፈ ነይረ። ሕጂ ኩሉ ግዜ ሓደ ድርሰት ምስ ፀሓፍካዮ እቲ ትመርፆም ጠባያት ወሳኒ ንዓወት ናይቲ ስራሕ። ስለዚ ንኣሌክስ ክመርፆ ነይርኒ፣ ንኣሌክስ መሪፀዮ። እቲ ዝነበሮ ተውህቦ ከም ሳዕሳዓይ ጥራሕ ዘይኮነ እንተላይ ብቑዕ ኣላይ ምዃኑ ይዝክር ብግብሪ ማለት እዩ። ነዛ ስራሕ እዚኣ ኸዓ ዝበዝሕ ንሱ ኣልይዋ። ምክንያቱ ኣነ ብዙሕ ግዜ ንዓኣ ዘድሊ ሙዚቃ ኣብ ምስራሕ ግዜ የድልየኒ ስለ ዝነበረ ንስቱድዮ እንቀሳቐስ ነይረ፣ ሙዚቀኛታት የስርሕ ነይረ። ኣብቲ ኣነ ዝነበርኩሉ ከለኹ ኸዓ ከም ሳዕሳዓይ ከምታ ቀንዲ ተዋሳኣይ ኮይኑ ምስ ለቲና ይሰርሕ ነይሩ። እዛ ስራሕ እዚኣ ብዙሕ ኣድናቖት ኣትሪፋ እያ። ኣብ ዘትረፈቶ ኣድናቖት እቲ ዝለዓለ ተራ ናይ ኣሌክስ እዩ ነይሩ። ምክንያቱ ከምቲ ኣብ ፈለማ ዝበልክዎ ተዓፃፃፊ ኣካላት፣ ገላፂ ናይ ገፅ ስምዒታት ዝወነነ መንእሰይ እዩ ነይሩ። ድሕሪኡ እዚ ስራሕ እዚ ከም ኣላይ ኮይኑ ምሳይ ክኣሊ ከሎ ብጣዕሚ ዝዝክሮ እየ። ኣዝዩ ዕቱብ እዩ ነይሩ። ፈልጥ እየ ክኣሊ ከሎ ከምዚ ዋዛ ፈዛዛ ዘይብሉ መንእሰይ ተሪር ምዃኑ ከም ኣላይ ይዝክሮ። ነቶም ሳዕሳዕቲ ብዲስፕሊን ኣትሪሩ እዩ ዝሕዞም ነይሩ። ከምኡ ከዓ እዩ ክኸውን ዘለዎ። ስለዚ ዳይሬክተር ክኸውን ከም ዝኽእል ከዓ ጭቡጥ ሓሳብ ክወስድ ክኢለ ካብኡ። እቲ ክእለቱ ሳዕሳዓይ ጥራሕ ዘይኮነ ኣላይ ክኸውን ከም ዝኽእል ሲ ብግብሪ ኣብታ ስራሕ እቲኣ ይዕዘቦ ነይረ፣ ይምነዮ ነይረ ከዓ ዓቢ ዳይሬክተር ዓቢ ሳዕሳዓይ ክኸውን ከም ዝኽእል ዘጠራጥር ኣይነበረን። ኣብ ዲስፕሊን ዝንሕፍ መንእሰይ ኣይነበረን። ንሪኦም ነይረ። ዋላ ነቶም መዛንኡ ዝበሃሉ ብኣዝዩ ተሪር መገዲ ይገንሖም ነይሩ። እንድሕር ደንጉዮም መፂኦም ሰዓቶም እንድሕር ዘየኽቢሮም ኣዝዩ ተጋናሓይ ነይሩ። ከምኡ ምዃኑ ናይ ብሓቂ ኣነ ዝፈትዎ ነይረ። ምክንያቱ ከምኡ እንተዘይኮይኑ ከዓ ስራሕ ክኣሊ ከም ዘይክእል፣ ዳይሬክተር ክትኸውን ከም ዘይትኽእል እንተ ደኣ ተሪር ዲስፕሊን ጌርካ ንሳዕሳዕቲ ክተሳዕስዕ ወይ ክተስርሕ ዘይትኽእል ኮንካ ኣብ ዓወት ክትበፅሕ ኣይትኽእልን ኢኻ። ስለዚ ንሳዕሳዕቲ ይኹኑ ንሰራሕተኛታት ናይ ስነ ጥበብ ብቀዳማይ ደረጃ ብተሪር ዲስፕሊን ክትሕዞም ኣለካ። ናይ ሓባር ስራሕ ስለ ዝኾነ ሓላፍ ዘላፍ ናይ ግዜ እንድሕር ኣሎ ክትፃወር ኣይትኽእልን ኢኻ። ስለዚ ብጣዕሚ ዓብዪ ተስፋ ዝነበሮ መንእሰይና ከሲርና። ብድሕሪኡ እቲ ናይ ቻይና ምኻድ ምስ መፀ ብሓቂ ካብቶም ዝተረቑሑ መዛንኡ ብከቢድ ፀብለልታ እዩ ክምረፅ ክኢሉ። ብዘይ ምግናን መወዳድርቲ ኣይነበሩን ክንብል ንኽእል ኢና። ግን ክነወዳድር ስለ ዝነበረካ ካብቶም መረፅቲ ኮሚቴ ዝነበርና በቲ ስርዓት በቲ ቁጥዒ ክነወዳድር ነይርና ንብዙሓት መንእሰያት ከምኡ ዝኣመሰሉ። እቶም ምስኡ ዝቐረቡ ግን ዋላ እኳ ንፉዓት እንተነበሩ ግን እሱ ናይ ንፉዓት ንፉዕ ስለ ዝነበረ ብልዑል ፀብለልታ ተመሪፁ ንቻይና ከይዱ። ቻይና በፂሑ ኣብ ዓመቱን ናይ ግዜ ናይ ሳመር ዕረፍቲ ምስ ረኸበ መፂኡ ነይሩ። ሽዑ ተራኺብና ነይርና። ስለዚ ዋላ ኣብ ቻይና ከሎ እውን እከታተሎ ነይረ። ብዙሕ መደባት ሰርሕ ከም ዝነበረ ኣብቲ ሞያ ልዑል ልዑል ተውህቦን ክእለትን ኣጥርዩ እሞ ከዓ ትምህርቲ ምስ ወሰኸሉ ከዓ ብዝለዓለ ደረጃ ኣፍራይ ኮይኑ ይቕፅል ከም ዘሎ እከታተሎ ነይረ። እቲ ኣነ ብዛዕባኡ ዘለኒ ጦብላሕታ ዝነግረኩም ዝፀናሕኩ እዩ። ናይ ብሓቂ ዓሚቕ ሓዘን ይስምዓኒ። እወ፣ ከምቲ ዝበልኩኻ እዩ። ንኣብነት ኣብቲ ዓንተወይስ እንታይ ኢለካ፣ እንተ ደኣ ተጋግዩ ይበኪ ነይሩ። ካብቲ ዝገርመካ ንሱ ብዙሕ ዝጋገ እውን ኣይኮነን። ምክንያቱ ሞር ኢንተረስት ዘለዎ እዩ። ተውህቦ፣ ፍሉይ ታለንት ኣለዎ ኣሌክ። ሕጂ እንታይ እየ ክብለካ ደልየ፣ ንልክሞ ዝነበርና ኣብቲ መንጎ ሰባት ማለት ኣነ ተጋግዮ ነቲ ሓደ ልክሞ፣ ንዓይ ፅቡቅ ዘይምህራይ ከዓ ጌጋታት ከምኡታት እዩ ንዕኡ ዝያዳ ዘጋግዮ እምበር ኣብቲ ብቕዓቱ፣ ኩሉ ሰብ ተውህቦ እዩ በቃ። ብፍላይ ኣሌክሲ ንክመሃር ብዙሕ ግዜ ይወሰደ። ቀልጢፉ እዩ ነቲ ባህሊ ክኢሉ ናብቲ ምህዞ ኣትዩ ማለት እዩ። ካብ 2003 ኣትሒዝና ኢና ናብ ምምህርና እውን ንዋፈር ነርና። በቲ ሓላፊና ድእዝዘና፣ ሙሴ በዚ ኺድ፣ ቻንቹ፣ ኣሌክ በዚ ኺድ እንዳበልካ ትልሂት ንምውፃእ ዝግበር ቅልስ ነይሩ። ኣብኡ ክሪኦ ከለኹ እንታይ እሞ፣ ኣሌክ ዝነበሮ ብቕዓት ሲ ኩላህና ንምስክረሉ እዩ። ሓንቲ እያ ኮይና። ኣሌክ ብብዙሕ መዳይ እዩ ዝገልፆ ኣነ። ክገልፆ እንተኮይኑ ኣሌክ ብክዋ ጥራሕ ደይኮንኩ ክገልፆ፣ ወላ ብደገ ክሪኦ ከለኹ ኣሌክ ክልተ ስድራ እዩ ነይርዎ። ሓደ ስድራ ናይ ቤተሰብ፣ ስድራ ናይ ታኽዋ ትበሃል፣ ከዓ እታ ጉጅለ ትበሃል ናይ ተላሃይቲ፣ ክልተ ስድራ ተቐርቂሩ ዝኸይድ ነበረ ሰብ እዩ ኣሌክ። ኣሌክ እንድዒ ወላ እንድዒ ዘሎ ኮይኑ እዩ ምሳይ ዝስማዓኒ እምበር ኣሌክ እንድዒ ምሳይ ብዙሕ መዳያት እንድዩ ነጢፉ። ብዙሕ ተዘክሮታት ኣለኒ። ብጀካ ኣብ ትልሂት ብሓንሳብ ታዕሊም ወሪድና ኢና። ምስ ሰብ ዝነበሮ ኣቀባብላ ፍሕሹ፣ ሰብ ከዓ ቀልጢፉ ናይ ምርኻብ ትኽእሎ ዘለዎ እዩ ኣሌክ። ሰብ ተፈታዊ እዩ ማለት ሰብ ብቐረባ ክፈትዎ ዝኽእል እዩ ኣሌክ። ንዝኾነ ሰብ ሕውስ እዩ። ፅጉም ይኹን ዘይፅጉም ድሕግዝ ሰብ እዩ ኣሌክ ባህርያቱ። ብሓንሳብ ተዓሊምና፣ ካልእ ከዓ ብሓንሳብ ኣብቲ ጉጅለ ብሓንሳብ ከይድና ድሕሪ ተዓሊም ከምኡ እናበልና ክሳብ እዚ ናይ መወዳእታ እዋናት ካባና ድፍለ ኣሌክ ዘሎ ኮይኑ እዩ ዝስማዓኒ። ከምዚ ሕጂ ከማን ክዕልለሉ ከለኹ ከምዚ ሻሂ ክሰቲ ገለ ዝኸደ ምሳና ዝዕልል ዝፀንሐ ዝወፀ ኮይኑ እዩ ዝስማዓኒ እምበር ኣሌክ ንዓይ ብዙሕ፣ ብዙሕ፣ ብዙሕ ጠብላሕታ ኣለኒ። ኣሌክ ኣብቲ ህይወቱ እንተሪኢኻ ሓጋዚ ሰብ፣ ፈቃር፣ ኣብ ገዝኡ ዝኣሊ ዝነበረ፣ ፅጉማት ዝነበራ ደቂ ኣንስትዮ ነይረና ናብ ክዋ ክሳብ ኣብ ገዝኡ ዝቕመጣ ዝነበራ ነይረን። ጉጅለ ባህሊ ስኒት ኣቦ ስኒት ከም ዝነበረ እየ ድኣምን። ዝጎደለና ዝምልእ ንእሽተይ ከሎስ ኣቦ እዩ ነይሩ። ናብ ደቂ ኣንስትዮ ኣትዩ ነተን ደቂ ኣንስትዮ ዝጎደለን ካብ ስድርኡ ኣምፂኡ ክምልእ ኣለን። ነቶም ደቂ ተባዕትዮ እንተኽኢሉ ካብ ኣሕዋቱ ኣኻኺቡ ምፃልና። እንተዘየለ ከዓ እሱ ብዝዕብለሎ፣ ገዚኡ ማልያ ንምርኢት ንሪአሉ ዝነበርናን ክሊፕ ንሰርሓሉ ዝነበርናን እዋን እዝክር። ካብኡ ንላዕሊ ግን፣ ብፍላይ ኣሌክ፣ ተማሂሩ ንኣሜሪካ ምስ ኣተወ ኣብ ፌስቡክ ክከታተሎ ጅምር ነይረ እየ። ዳርጋ ኣብዚ ናይ ቀቅድሚ ምማቱ፣ ቀቅድሚ ኮሮና ማለት እዩ። ሓሳባት ክሰደለይ እውን ፅሒፈሉ ነይረ እየ። ኣይመለሰለይን ኣሌክ። ከይመለሰ እዩ በቃ ተኸሊፍና። ብዙሕ ነገራት እየ ተፀቢየ። ኣብዚ እዋን እዚ መምህር እየ ዘለኹ። ከምቲ ቀዲሙ ንኩሉ ዓለማት ዝበፅሖ ኣሌክ ካብኡ ብዙሕ ነገራት ተፀቢና። ብፍላይ ኣነ ኣብ መምህርና ዘለኹ ሓደ ካብቲ ዝነበርና ጉጅለ ኣነ እየ። እቲ ጉጅለ ዋላ ኣብ ዝተመሳሰለ ዓድታት ፋሕ ኢሉ እንተሃለወ ግን ሓሳባት ብብዝሒ ክጠቕመኒ ኢለ እየ ዝኣምን ነይረ። ዋላ ኩላህና ዕድል ኣይንርከቦ፣ ኣሌክ ምርካቡ ናቱ ባህሪ እዩ ብሓፈሻ። ብባህሪኡን ብጠባዩን ብተገዳስነቱን እዩ። ክጋገ ከሎ ዝበኸየሉ እዋን ዝክር ኣነ። ኣሌክ ተጋጊዩ ዝበኸየሉ እዋን ነይሩ። ዋላ ንሕና እውን ከም ገለ እንተ ደኣ ኣጋጊናዮ ዝበኸየሉ እዋን ነይሩ። ብዙሕ ሰሓቕ ነይሩ፣ ፀወታ ነይሩ። ንሞይኡ ኣዝዩ ግዱስ ሰብ ነይሩ፣ ለውጢ ከምፅእ ደሊ። ከምዚ ኣብ ልብኻ ሕድር ዝብል ፈቃር ሰብ እዩ፣ ኤክስትሪምሊ ፈቃር እዩ። በቃ ሰባት ብግሉ ዝሕግዞም ሰባት ብዙሓት ከም ዝነበሩ ፈልጥ ነይረ ምሳና ከሎ። ከምዚ እቲ ገዝኡ፣ እቲ ናቱ መኣዱ ክፉት ምዃኑ ካብ ኣፉ ደይኮንኩስ ካብቶም ኣብ ከባቢ ዝነበሩ መሳርሕተይ ይሰምዖ ነይረ። ድሓር ብገለ ክትዕልል ከለኻ፣ እወ ኣብ ገዛና ከምዚ ኣብ ገዛና ብሓንሳብ እንዲና። መሳርሕቲ እንድሕር ኮንካ ገገዛኻ ክህልወካ ግቡእ እዩ። ግን ከምኡ ኣይኮነን ነይሩ። ንዕኦም እውን ገዝኦም ምዃኑ ትገዝኡ። እቲ መኣዱ መኣዱ ምዃኑ ብኽፉት ዕልለካ ሽዑ። ከምዚ ትዕቢት፣ ኣንነት ኣይረኣኹሉን። ንእሽተይ እዩ። ብዙሕ ጽቡቕ ነገር ዝውንኖ ነገራት ነይርዎ። እቲ ዕድመ ደፊእዎ ከምዚ ኣንነት ዘጥረየሉ ነገር ኣይረኣኹሉን ኣነ። ወትሩ ኣብ ልብና ኣሎ። ስለዚ ባህሪ ናይ ኣሌክ፣ ጠባይ ናይ ኣሌክ ማለት ፍቕሪ እዩ። ኣብ ፍቕሪ ሲ እንታይ ኢኻ እሞ ክትዛረበላ? ባህሪ ኣሌክ፣ ጠባዩ ኣሌክ ሲ ፍቕሪ እዩ። ስድራ ቤቱ ዝዝክር ኮይኑ ከማን ኣይስማዓንን እዩ ንዓይ። ናይ ሓቂ ጸጸኒሕካ ክትዝክሮ ከለኻ ሲ ኣሌክ ስድራ ቤቱ እውን ይዝክር እዩ ኣይብልኒ። ምኽንያቱ ንግሆ ኣቲና ምሸት ኢና ንወፅእ። እተን ዘለዋና ግዜ ኣብ ትምህርቲ፣ ኣብ ደንደን ቤት ትምህርቲ ነርና፣ ኣብ ዕረፍቲ ሓሳባት ንለዋወጥ። በቃ ፍዳሴ ተባሂልና ተፈዲስና ንክዋ ኢና ንመፅእ ነርና። ስለዚ ክዋ፣ ቅድሚኡ ብሙሴ ኣብ ከቢድ ሓዘን ኣቲና። ሕጂ ከዓ ካብኡ ዝገደደ ብኣሌክ ከም ዝምጉናፍና ናይ ብሓቂ ሕማቕ ተሰሚዕና። ግን እቲ ዝሰርሖ ከም ስነ ጥበባዊ ንሱ ሓላፊ እዩ። ስራሓቱ ኩሉ ግዜ ነባሪ እዩ። ስለዚ እቶም ተሪፍና ዘለና፣ ሄልዝ ፋሚሊ ንበሃል ጉጅለ ድማ ተኣኪብና ነቲ ሓደራ ዘሰከመና ብንእሽትኡ ካብ ዓበይቲ ሰባት ተመክሮ ዘምፅኡ ኢኻ ትፅበዮ፣ ግን ብንእሽትኡ ብዙሕ ተመክሮታት ገይርልና እዩ እሞ ንሕና ከዓ ክንቅፅሎ ስጋብቲ ዓለም ከይዱ፣ ስጋብ ኣብ ዓለም ኣሜሪካ ከይዱ ሽምን ክብርን ዝናን ዘትረፈ ናቱ ታሪክ ክንቅፅል እዩ እቲ ተስፋና። ናይ ኣሌክ ብከምዚ እዩ ዝገልፆ። ኣዝዩ ልዑል ተራ እዩ ተፃዊቱ። ማለት ሕጂ ከምዚ ኣልባሳት ይቕይር፣ ንኩሉ ነገርና ይከታተሎ ነይሩ። ንመረብ ፓንከር ኮንኪ ቬሎ ክትክደኒ ክርእየኪ ደስ ይብለኒ ይብላ ነይሩ። ናቱ ድፍኢት ነይርዎ። መርዓት እንድያ ደኣ። ኣነ ከዓ ሕግዞ በቃ። ከምኡ በላ፣ በላ በቃ፣ ከፀብቐላ መዓት እንድዩ። ፕሊዝ፣ በጃኺ፣ በጃኺ እንዳበለ ግን ከምኡ ከዓ ገይርዎ። ልዑል ክሪኤቲቪቲ ይፈጥር ነይሩ ኣብ ኩሉና። ንዓይ ኣነ ሲዶ ዓይነይ ኣብዚ ክትቁነኒ ኢኺ ከምዘን ሻሕሻሕ ድብላ ኣንስቲ ክገብረኪ የብለኒ። ከምኡ ከዓ ገይሩኒ ኮይነ ይፈልጥኒ። ረዲእካ? ደረጃይ እውን እኮ ኣይነበረን ኣነ ከምኡ ክብል። ግን ኩሉ ተቐረበ ቀሪብዎ፣ ኣዳልይዎ። ከምኡ ኢሉ ክርእየኒ ከሎ ከዓ ይሕጎስ ነይሩ በቃ። ንስኻ ኢኻ እኮ ንዓይ ንመጀመርያ ከምኡ ጌርካ ንብሎ። ማለት ቅድሚኡ ከምኡ ዓይነት ካስቲንግ ዋላ ኣይወሃበኒ ደኣ እምበር። ናቱ ሓይሊ እዩ። ኤኒወይ፣ እቲ ዝግብኦ ስራሕ ሰሪሑ። ከመይ ኢለ እሞ ክገልጾ? ከምቲ ቀዲሞ ዝበልክዎ እዩ። ድሕሪ ፈቃር ኮይኑ ሓደ ሰብ ፍቕሩ ከርእየካ ኣብ ኩሉ እዩ ዝኣቱ። ኣብ ሓዘንካ ምሳኻ ክሓዝን እዩ። ኣብ ሓጎስካ ከዓ ምሳኻ ክሕጎስ እዩ። ኣብ ግዜ ጸገምካ እውን ምሳኻ ክጽገም እዩ። እዚ ዓይነት ንጥፈታት ኣብ ኩሉ ነይሩ ኣሌክ፣ ኣብ ኩሉ። በቃ ኣብ ሓጎስና ምሳና ተሓጒሱ እዩ፣ ኣብ ጓሂና ከዓ ምሳና ጉሂ እዩ ከም ሰብ። ብፍሉይ ከዓ ምሻሎ ከምዚ ናይ ሻሂ ግዜ ኢልና ክንፈሊ ይደፋፍኣና ነይሩ ንኽንስሕቕ። ኣተኣኽለኩም በጃኹም፣ ሕጂ ሻሂ ንስተ፣ ንስሓቕ፣ ንፃወት። ከምኡ ክደሊ ብጣዕሚ እዩ ነይሩ በቃ። ምሻሎ ከምዚ እሶም ኣብ ደይደለይዎ ሰዓት ብሬክ ጌርናስ ሻሂ ንሰትስ ይዕድመና ነይሩ። ሞር ክንዕልል ምስኡ፣ ክንፃወት ምስኡስ ይደሊ። ሕጂ እንታይ እዩ ዘርእየካ? ከምኡ እንተኮይኑ ሰብ ኣዝዩ ፈቃር ምዃኑ እዩ ዘርእየካ ዘሎ። ተረዲእካ? ስእሊ እንድሕር ወዲእና ቀልጢፍና ኣይንፈላለን ኢና ነርና። ኣታ ብሓንሳብ ገለ ዋፂና እንዶ ንብላዕ እብለካ፣ ፋሕ ንኸይትብል። እቶም ከምኡ ድብሉ ግን ተቕዋኖም እዮም ቀልጢፎም ድኾ ደኣ ነገር መን በቃ ስራሕ ናይ እግዚኣብሔር እዩ እምበር። ንኣሌክ ክገልጽ ኣብዚ ናይ በዓላት ናጽነት ኣብ ንሰርሓሉ ግዜ ስራሓት ውትፍ ውትፍ ይብለካ እሞ ይበዝሓካ፣ ይደራረበካ። ስራሕ ምስ ዝበዝሐ ኣሌክ ናይ ቀልጢፉ ናይ መሃዝነት ክእለት ነይርዎ። ሕጂ ናብ መድረኽ ሎማዓንቲ ድቡኻ ጽባሕ ምርኢት ኣላ ክትበሃል ከላ ኣታካ ኣሌክ ምሂዝዋ ይሓድር እሞ ንጽባሒታ ኣብ ምርኢት ንኣትወሉ ግዜ ከማን ነይሩ። ተደሪሳ ደሪስዋ ሒዝዋ መጽ እሞ ንሕዘሉ ሒዝና ከዓ ሰሪሕና ናብ መድረኽ እንድይበሉ ናብ ናይ በዓላት ነይሩ። ከምዚ ብዝሒ ጻዕቂ ክኸውን ከሎ ኣብ ፌስቲቫላት፣ ኣብዚ ናይ ጉንበት፣ ኣብዚ ናይ 1 መስከረም፣ ኣብዚ ኮታ ኣብ በዓላት ዘሎ ስራሓት ብዝሒ ጻዕቂ ስራሕ እንድሕር መጺኡ ቀልጢፉ ናይ ድርሰት ክእለት ኣለዎ። ደሪሱ ንሽዓ ክትቀርብ እያ ዝተባህለት ኣሌ ቀዳምነት ወዛ ወሲዱ ናይ ምስራሕ ክእለት ነይርዎ ኣሌክ። ሰሪሑ ምሂዙ መጺኡ የርኢ እሞ ኣብታ ባይታ ሽዑ ተታሒዛ ናብ መድረኽ እንድይበሉ ግዜ ክምሳት እውን ብቕዓት ዝነበሮ ሰብ እዩ ኣሌክ። ብዙሕ ኣበርኪቱ እዩ ኣብ ናይ ሃገር በዓል ናህና ብዙሕ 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 ደበርከተ እዩ ኣሌክ። ብኻልእ ሸነኽ ኣሌክ ኢልካ እንድሕር ክትገልጽ ኮንካ ትልሂት ኢልካ ክትጽውዕ ኣለካ። ኣሌክ ኢልካ ክትጽውዕ እንተኾንካ ኣላይ ጽጉማት ኢልካ ክትጽውዕ ኣለካ ምስኡ። ኣነ ኣሌክ እንድዒ ኣሎ እዩ ድብል ደኣ እምበር እንድዒ ወላ ክዛረበሉ ይከኣልኩን ኣነ። ኣሌክ መምህር እዩ፣ መምህር። ካብ ኣሌክ እሞ ብዙሕ እየ ዝጽበ ነይረ። ንሕና ወላ ኣብቲ ስነ ጥበብ ብዙሕ እንተጠፋእኹ፣ ብኹነታት ጥዕናኻ፣ ብኹነታት ገለ ብዙሕ ትጠፍእ እንዲኻ። ኣሌክ ግን ንኤርትራ መጺኡ፣ እዚ ኩሉ ትምህርቱ፣ እዚ ኩሉ ዝገበሮስ ንዓና የቕስመና ዶ ኾን? ኣሌክሲ ገለ ዶ ምህረኒ ኸውን ንዓይ? ኣሌክሲ ኣብ ክሊበይ ገለ ዶ ገብረለይ ይኸውን? እሱ እዩ ሓሳበይ ነይሩ ኣነ። ኣጋጣሚ ኣዲኡ መጺኣ ናብዚ፣ መጺኣ ሓቲተያ፣ ኣሌክ ከመይ ኣሎ? ጽቡቕ ኣሎ፣ ትርሓስ ጓለይ ኢላትኒ። ኣሌክ ኣብዚ ግዜ እዚ ነይሩ እንተዝኸውን፣ በዚ ሞያ እዚ ሰሪሑ እንተዝኸውን፣ ኣበይ በጺሑ ምስ ኮነ፣ እዚ ካልእ እዩ ነይሩ። እቲ ዝለዓለ ሞያ ኸኣ ምሓዘ ነይሩ። ግን ኣይኮነን፣ ፍቓድ ኣምላኽ ኣይበጽሖን። እቲ ሰብ ከኣ ናቱ ጠባይን ተፈታውነትን ኣብ ባይታ ርኢናዮ ኢና። ማዕረ ክንደይ ተላሃያይ ከም ዝፈትዎ፣ ከም ዘኽብሮ ነበረ ኣብዚ ባይታ እዚ ርኢናዮ ኢና። ኣሌክ ምስ ኣሕዋቱ፣ ምስ ተላሃይቲ ብጾቱ ዝነበሮ ጥቡቕ ዝምድና። ሰብ ክሽገር ከማን ኣይፈቱን እዩ ነይሩ። ክሽገር ተርእዩ፣ ቻንቹ እንታይ እዩ ኮይኑ፣ ሰብ ከምዚ ኮይኑ ደንጸርጹ ድብል፣ እዚ ክስቶ እንታይ እዩ ኮይኑ፣ እዚ ክስቶ እንታይ እዩ ኮይኑ፣ ስጋዕ ኣብ ስራሕና መጺኡ ሓንቲ ስራሕ ሂብካዮ ደቂስካ ትሓድር። ስለምንታይ? ተገዳስነት ነይሩ። ነታ ስራሕ ሰባት ገይሩ ወዲኡ ኣቕሪቡ፣ ቻንቹ እወ እዚኣ ጌርና ኣለና እስከ ረእያ። ዕዉት ስራሕ ከኣ ሰርሕ። ምስ ብጾቱ ዝነበሮ ዝምድናን ዕዉት ስራሕ ብምንባሩን ተወሃሂዱ ስጋዕ ስኮላርሺፕ ንቻይና በቒዑ። ኣብቲ ናይ ሞዴል ዝነበሮ ግዜ ጽቡቅ ጌርና ኢና ንፋለጥ። ኣብቲ ናይ ሞዴል ብዛዕባ ስራሕ ክዛረብ እንድሕር ኮይኑ። ሱዛን። ኣሌክ ፍሉይ ዓይነት ሰብ እዩ። ንኹሉ ዝተፈጠረ እዩ። ንኣርት ኢሉ ዝተፈጠረ ቆልዓ እዩ። ብናይ ሞዴሊንግ ክዛረብ እንድሕር ኮይነ፣ ኣብ ኩሉ ነገር ዝተኸደኖ ዘጸብቐሉ፣ ዝኾነ ነገር ዝገበሮ ዘጸብቐሉ፣ ኣብ ኩሉ ክተእትዎ ደስ ዝብለካ፣ ኣብ ጥቓኻ ኮይኑ ምሳኻ ክኸውን ደስ ዝብለካ ቆልዓ። እሞ ኸኣ ከም ሓውኻ ጥራሕ ደይኮነስ ዋላ ከም ኩሉ ትትምነዮ ቆልዓ ብምንባሩ ቁርብ ከቢድ እዩ። ንዓይ ከኣ ብፍላይ ንእሽተይ ሓወይ እዩ።